ከምቲ ምዕባለን ዕብየትን ብዝተደላደለ መንገድን ብናይ ኩሉ ስራሕን ዝረጋገጽ፣ ነዚ ኣተሓሳስባ እዚ ናብ ግብሪ ንምቕያር ድማ ናይ ሓባር ባይታ ምድልዳል ቅድሚ ኩሉ ይስራዕ። ዜጋታት ኣብ ከተማ ይኹን ገጠር፣ ኣብ ቀረባ ይኹን ጫፍ ወሰናስን ምዕሩይ ዕድል ክፍጠረሎም በቲ ሓደ፣ ነቲ ዝተፈጥረ ዕድል ድማ ብማዕረ ክጥቀምሉ በቲ ካልእ ዓብዪ ስራሕ ከም ዝሓትት ኣየካትዕን። ንምዕሩይ ምዕባለ፣ ምዕሩይ ዕድልን ዝርግሐን ወሳኒ ብምዃኑ። ኣብ ሕብረተሰብ ኤርትራ እቲ ንትምህርቲ ዝግበረሉ ትኹረትን ኣቓልቦን ዓቢ ሚዛን ክወሃቦ ዘገድድ ናይ ገዛእ ርእሱ ድሕረ ባይታ ስለ ዝውንን እዩ። እዚ ከም ኣካል ምርግጋጽ ማሕበራዊ ፍትሒ ብዕቱብ ዝስርሓሉ ሰብነት ማሕበራዊ ኣገልግሎት ትምህርቲ ካብ ስምዒትን ንስለ ምህላውን ዝትከል ኣይኮነን። እንታይ ደኣ ኣብ ኤርትራ እቲ እምነ ኩርናዕን መርሓ ጎደናን ክስርሓሉ ዝጸንሐ ዝዓበየ ጽላት ናይዛ ሃገር እዩ። ኣብ ሃገራዊ ቻርተር ኤርትራ መርሓ ወይ ፖሊሲ መንግስቲ ብንጹርን ብጉሉሕን ዝሰፈረ መትከል ኣሎ። ነቲ ኣገልግሎት ትምህርቲ ተነፊግዎ ዝነበረ ርሑቕ ከባቢታት፣ ነቲ እኹልን ዝተማልአን መሳለጥያ ዘይጸንሖ ወይ ነቲ ብዋሕድን ሕጽረትን ዝተዳኸመ ትካላት ትምህርቲ፣ ብዓቢኡ ድማ ንኹሉ ዜጋ ብማዕረ፣ ብዘይ ኣፈላላይ ጾታን ዕድመን ኣካላዊ ስንክልናን ክባጻሕ ዝሰርሕ እዩ። ብሓፈሻ ትምህርቲ ሓደ ካብ መሰል ዜጋታት ምዃኑ ድማ ብዝዓበየ ሸነኹን ብዝበረኸ ጫፉን ክስርሓሉ ተሓንጺጹ። ነፍሲ ወከፍ ዜጋ ካብቲ ዝተሓተ ምጥፋእ መሃይምነት ክሳብቲ ዝለዓለ ናይ ምርምርን ምህዞን ብርኪ ንምብጻሕ፣ በብመድረኽን በብደረጅኡ ዝውስኽን ኣስንን ምሁር፣ ዘመናዊ ጥበብ ዝመልኽ፣ ኣፍራይነት ዘዕብን ምስ መድረኽ ዝገጥም ክእለትን ፍልጠትን ዘማዕብል ዜጋ ንምፍጣር፣ ኣብ ዝሓለፈ ዓመታት ብዝዓበየ ወፍርን ብከቢድ ወጻኢታትን ክስርሓሉ ጸኒሑን ኣሎ። ዛጊት እቲ ኣብ ህንጸት ትካላት ትምህርቲ፣ ትሕተ ቅርጺ ንምውዳድ፣ ዝርግሐ ኣብያተ ትምህርቲ ንምስፋሕ፣ ኣቕርቦት ናውቲ ትምህርቲ ንምርግጋጽን ናብቲ ዝለዓለ ደረጃ ዕብየት ንምብጻሕን ዝምስገን ስራሕ ክዕመም ጸኒሑ። ምርግጋጽ ናይዚ ተሃኒጹ ወይ ተዋዲዱ ዝርከብ መኣድታት ትምህርቲ ብመንጽር እቲ ዝተገብረ ወፍርን ውጽኢቱን በቲ ሓደ፣ እቶም ጨሪሾም ዕድላት ትምህርቲ ክረኽቡ ዘይጸንሑ ዜጋታትን ተፈጢሩሎም ዘሎ ባይታን በቲ ካልእ፣ ንሱታፌ ደቂ ኣንስትዮ ኣብ መኣዲ ትምህርቲ ብምጥቃስን ምስ ድሕረ ባይታ ኣተኣሳሲርካን ዝረአ እዩ። እዚ ዳርጋ ኣብ ኩሉ ከባቢታት ተደኲኑ ዝርከብ፣ ካብ ቅድመ ትምህርቲ ተበጊሱ ክሳብ ናይ ካልኣይ ደረጃን ኮለጃትን ዝሰላሰል ዘሎ ትምህርታዊ ንጥፈታት፣ ብዓይነቱን ብቕዓቱን ንብሉጽነትን ተወዳዳርነትን ዝስርሓሉ እዩ። መንግስቲ ኤርትራ ኣብ ውሁብ መድረኽ ኣይ ሰላም ኣይ ኲናት ከቢድ ተጻብኦታት ናብ መከተ ንመስርሕ ምምሃርን ምስትምሃርን ኣብ ዋጋ ዕዳጋ ኣየእተዎን። ቀረብ መጽሓፍትን ናውቲ ትምህርትን ካልኦት ደገፍቲ መሳለጥያታትን ከም ኣብያተ ንባብ፣ ቤተ ሙከራ፣ ቴክኖሎጂ ሓበሬታን ካልኦትን ንምትእትታው ብዓቕሙ ክሰርሕ ጸኒሑ። ብዘይካዚ፣ ኣብተን ውሱናት ኣብያተ ትምህርቲ ኪነት ዝድረት ዝነበረ ቁጽሪ ተማሃሮ ንምዕባይ በቲ ሓደ፣ እቶም ናይ ካልኣይ ደረጃ መልቀቒ ፈተና ዝወሰዱን ናብ ኮሌጅ ዘይኣተዉን ተማሃሮ ትምህርቲ ዝቕጽልሉ ዕድል ንምስፋሕ በቲ ካልእ ብምጽዓር፣ ዜጋታት ርእሶም ዝኽእሉሉን ሞያዊ ክእለት ዘማዕብሉሉን ናይ ስነ ኪነት ኣብያተ ትምህርቲ ዘርጊሑን ሰብ ሞያ ኣሰልጢኑን። ኣበየ ኩርናዕ ናይዛ ሃገር ኣብ ስራሕ ተዋፊሮም ኣበርክቶ ዝገብሩ ዘለዉ ዜጋታት መሰኻኽር እዮም። ምምዕባልን ምሕያልን ስነ ትምህርቲ፣ ብቐንዱ ዕድላት ላዕለዋይ ደረጃ ትካላት ትምህርቲ ብመንጽር ጠለባት ንምምላስ፣ ካብቲ ብትኹረት ዝጸዓተሉ መደብ እዩ። ቅድም ኣብ ሓንቲ ዩኒቨርሲቲ ተደሪቱ ዝነበረ ጸቢብ ዕድል፣ ሎሚ በብዓውዱ ዘስተምህራ ኮሌጃት ብምህናጸን፣ እቲ ዕድላት ሰፊሑ ይርከብ። እቲ ኣብተን ኮሌጃት ዝእንገድ ዓውደ ትምህርቲ፣ ንህንጸትን ገስጋስን ምዕባለን ሃገር ኣገደስቲ ዝኾኑ ኣርእስታት ዝምልስ፣ ብዓይነቱን ደረጃ ብቕዓቱን ዘተኣማምን ክኸውን ይጸዓረሉ ኣሎ። ስነ ትምህርቲ ቀጻሊ ክለሳ ዝጠልብ ጽላት እዩ። ምስ ቴክኖሎጂያዊ ምዕባለን ዘመናዊ ስነ ኪነትን ጎኒ ጎኒ ክምርሽ ይጠልብ። ቀጻሊ ዳህሳሳዊ መጽናዕቲ፣ ስነ ፍልጠታዊ ገምጋምን ቅልጡፍ እረማን ይሓትት። በዚ መንጽር እዚ ዝጥመት ትምህርታዊ ዕማም ኣብ ኤርትራ ናብቲ ዝድለ ሸቶ ንምብጻሕ ኣብ ቀጻሊ ስራሕን ጻዕርን ይርከብ። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ኣብዚ ናይ ሎሚ ሒዝናዮ ዘለና ዛዕባ ንገስጋስ ጽላት ትምህርቲ ብሃገርና ዘተኮረ ክኸውን እዩ። ነዚ ኣልዒልናዮ ዘለና ዛዕባ መብርሂ ክህቡና ኣብ ስቱድዮና ዓዲምናዮም ዘለና ኣቶ ሰምረ ርእሶም፣ ሚኒስተር ትምህርቲ፣ ከምኡውን ዶክተር ሃይለ ምሕጹን፣ ሓላፊ ላዕለዋይ ደረጃ ትምህርትን ምርምርን እዮም። ኣጋይሽና፣ እንኳዕ ደሓን መጻኹም። ሕራይ፣ ናብ ሚኒስተር ሰመረ፣ ብሚኒስተር ሰመረ ክጅመር። ኣብዚ ዝሓለፈ 26 ዓመታት ኣብዚ ናይ ትምህርቲ ጽላት ዓቢ ዝላ እዩ ተራእዩ። ቁጽሪ ተምሃሮ ብ400 ሚእታዊት ዓብዩ። ስለዚ ካብዚ ምብጋስ ናይ ቀረባ መደባትና ከመይ ዝበለ እዩ? ከምዚ ዝተጠቕሰ፣ ኣብ ዝሓለፈ 26 ዓመት ኣብ ትምህርቲ ብዙሕ ጻዕርታት ናይ ህዝብን መንግስትን ክካየድ ጸኒሑ። እዚ ጻዕሪ እዚ ኸኣ ድማኒ፣ ሓደ እቲ ትምህርታዊ መስርሕ ናይዚ ሃገር በቲ ነዊሕ ዝኸደ ኹናት ተኾሊፉ ዝጸንሐ ብምንባሩ፣ ሄልካ ዝጅምር ዝነበረ መስርሕ እዩ። ነዚ ንምግባር ሕጂ ካብ ምድላው ካሪክለም ጀሚርካ፣ መሳለጥያታት ትምህርቲ ቀሪብካ፣ መማህራን ቀሪብካ፣ ካልእ ኩሉ ንትምህርቲ ዘድሊ ጠለባት ኣማሊእካ ንኽትጅምሮ ከቢድ ወፍሪ ምንባሩ ካብ መጀመርትኡ ርዱእ እዩ ነይሩ። መንግስቲ ኤርትራ ግን ነዚ ቀዳምነት ሂቡ፣ ናይ ቀዳምነት ቀዳምነት ብምግባር ማለት እዩ፣ ነዚ መደብ እዚ ተተሓሒዝዎ። ካብ ቅድሚ ናጽነት ጀሚሩ ኣዋህሊልዎ ብዝጸንሐ ተመክሮን ጻዕርን ከኣ ድማኒ ንምጅማር፣ ብዙሕ ምስቲ ኲናት ሓሊፍካ ዝተሰግረ ኩነታት ንምጅማር ብዙሕ ኣይተደናገረን ማለት እዩ። ትምህርቲ ተጀሚሩ፣ ኩሎም እዞም መሳለጥያታት እዚኣቶም ተጀሚሮም፣ ተዋዲዶም፣ ብኡ ንብኡ ከኣ ድማ እቲ ስራሕ ከም ዝካየድ ተገይሩ፣ ከምዚ ዝተባህለ ከኣ ጽቡቕ ምዕባለታት ተራእዩ። ሕጂ ንድሕሪት ተመሊስና ክንሪኦ ከለና ማለት እዩ። ግን ክንድቲ ንደልዮ ምዕባለ ገና ኣይበጽሐን ዘሎ። ናብኡ ገጹ ዝጠመተ ቀጻሊ ጻዕሪ ቀስ ኢልና ክንሪኦ ኢና ማለት እዩ። ኣብዚ ሕጂ ክረአ ዘለዎ እንታይ እዩ? እቲ ትምህርታዊ መስርሕ ናይቲ ሃገር ብዝተኻእለ መጠን ካብ መጀመርትኡ ጀሚሩ ፖሊሲኡ ኣነጺሩ ዘቕረበ እዩ። እቲ ራእይ፣ እቲ ልሙድ ማለተይ ትምህርቲ መሰረታዊ መሰል ደቂ ሰብ እዩ ዝብል ጥራይ ዘይኮነ፣ ኣብ ኤርትራ ኸኣ እቲ ኣብ ኤርትራ ዝተኸፍለ ዋጋ እንከላይ ኣብ ግምት ዘእቱ ውልቀ ሰብን እኩብ ህዝብን ብሓባር ብኸመይ ጌርካ ኢኻ ትሕዞ፣ እቲ ዕድላት ብኸመይ ጌርካ ኢኻ ተመቓርሖ እንከላይ ኣብ ግምት ዘእተወ ኣተሓሕዛ ክተሓዝ ነይርዎ። ብኡ መሰረት ከኣ እቲ ፖሊሲ ተሓንጺጹ ማለት እዩ። ኣብቲ ትምህርቲ ገና ክጅምር ከሎ ከም ዕላማታት ተጠሚቶም ክስራሓሎም ዝነበሮ ስለ ዝኾነ፣ ኣብ ዝሓለፈ 26 ዓመት ከኣ ድማ ክስራሓሎም ጸኒሑ። ከምዚ ኣቐዲምካ ዝጠቐስካዮ ከኣ፣ ዝገለጽካዮ ከኣ ድማ እቲ ምዕባለታት ብኡ መንጽር ተታሒዙ ክስራሓሉ፣ ወፍርታት ክግበረሉ፣ ጻዕርታት ክካየደሉ ጸኒሑ። እቲ ዝድለ ሽቶታት እናተጨበጠ ከኣ ክመጽእ ጸኒሑ ኣሎ ማለት እዩ። ይኹን እምበር ብዙሕ ሕጽረታት ኣሎ። ንብድሕሪ ሕጂ ክማላእ ዘለዎም ብዙሓት ክፍትሑ ዘለዎም ጉዳያት ኣለዉ፣ ክግጠሙ ዘለዎም ብድሆታት ኣለዉ። እዞም ብድሆታት እዚኣቶም ንኣብነት፣ እቲ ካሪክለም ሓንሳብ ምስ ተዳለወ፣ በቲ ዝተዳለዎ ኩሉ ግዜ ትኸዶ ዘይኮነ፣ እዋናዊ እዩ። ሕጂ፣ ስለዚ ካሪክለምካ በብእዋኑ ምኽላስ፣ ቀረብ ናይ መማህራን ምርግጋጽ ኣብ ቅድሚት ዝስራዕ ቀንዲ ብድሆ እዩ። እዚ ገና ዘይበጻሕናዮ ክስርሓሉ ዘለዎ መደብ ምዃኑ እውን ኣብ ግምት ዘእተወ ኣተሓሕዛ ይቕጽል ኣሎ ማለት እዩ። ስለዚ እዚ ተበጺሑ ዘሎ ክሳብ ሕጂ እንዛረበሉ ናይ ትምህርቲ ገስጋስ ከፊላዊ ደኣ እምበር እቲ ምሉእ ንክኸውንሲ እንከላይ ቀሲምካ ከኣ ድማ ነቲ ትምህርታዊ መስርሕ እቲ ዝግብኦ መልክዕ ምትሓዙ ንቕድሚት ዝስርሓሉ ዘሎ ጉዳይ ምዃኑ ኣብ ግምት ይኣቱ። ሕራይ ናብ ዶክተር ሃይለ ክመጽእ፣ ላዕለዋይ ደረጃ ትምህርቲ እንተሪእና እውን፣ ሓንቲ ዩኒቨርሲቲ ካብ 1500 ዘይበዝሑ ተምሃሮ ዘለዋ ውሱን ዓውድታት ትምህርቲ እትህብ እያ ነይራ። ሕጂ እቲ ኩነታት ተቐይሩ ንኹሉ ዓውድታት ዝምህራ ሓያሎ ኮሌጃት ተመስሪተን ኣገልግሎት ይህባ ኣለዋ። ኣብ ላዕለዋይ ደረጃ ናይ ቀረባ መጻኢ ዝተታሕዘ መደባት እንታይ ይመስል? እቲ ናይ ላዕለዋይ ደረጃ ትካላት ህልው ኩነታት ምስ ኣቐዲሙ ክግለጽ ዝጸንሐ ኣብ ሓፈሻዊ ናይ ጻዕሪ ኣብ ምስፋሕ ናይ ትምህርታዊ መደባት ናይዛ ሃገር ዝተኣሳሰረ እዩ። ምኽንያቱ ድማ እዚ ናይ ላዕለዋይ ደረጃ ትካላት ተምሃሮኡ ወይ ናብኡ ዝሰግሩ ሰባት ኣብ ታሕተዎት ደረጃታት ትምህርቲ ዝሰግሩ ስለ ዝኾኑ። ከምኡ ስለ ዝኾነ እዚ ትምህርቲ እዚ ኣብ ድሕሪ ናጽነት ኣብ እዚ ትካላት እዚ ክጅመር ከሎ ሓደ ዩኒቨርሲቲ እዩ ነይሩ። ውሑዳት ተምሃሮ ድማ ነይሮም። ምስ ምስፋሕ ናይ ኣገልግሎት ትምህርቲ ኣብ ኤርትራ ግን ቀስ እንዳበለ እቲ ቁጽሪ ናይ ተምሃሮ እንዳወሰኸ ክኸይድ ስለ ዝጀመረ፣ እቶም ናብ እዚ ላዕለዎት ትካላት ናይ ምጽንባር ዕድል ዝረኽቡ ዝነበሩ ተምሃሮ እውን ቁጽሮም እንዳዘያደ ክኸይድ ጀሚሩ ማለት እዩ። በዚ መሰረት እዚ ድማ እቲ ኮሌጃት በዚ ዝበልካዮ ቁጽሪ ጥራሕ ዘይኮነ፣ በብግዜ እቲ ቁጽሪ እንዳወሰኸ ሓደሽቲ ወይ ዘይተመስረቱ ዝነበሩ ኮሌጃት ንክመስረቱ ግድነት ኮይኑ ማለት እዩ። ብፍላይ ድማ ካብ 2004 ኣብ ሓደ ዩኒቨርሲቲ ናይ ኣስመራ ጥራሕ ዘይኮነ፣ እቲ ኮሌጃት ኣብ ዝተፈላለዩ ክፋላት ናይዛ ሃገር ተዘርጊሖም ከም ዝሰርሑ ብምግባር፣ ኣብዚ እዋን እዚ ዳርጋ እዚ ትሽዓተ ኮሌጃት ኣለና ማለት እዩ። ዳርጋ 12,000 ዝኾኑ ተምሃሮ ብዲግሪን ብዲፕሎማን ኣለዎ ማለት እዩ። ተምሃሮ፣ መምሃራን እውን ሓደ 700 ይበጽሑ፣ 200 ካብዚኣቶም ወጻእተኛታት እዮም፣ እቶም ዝተረፉ ደቂ ሃገር እዮም። ከምዚ ክግለጽ ዝጸንሐ፣ እቲ ምብጻሕ ናይ ትምህርቲ ኩሉ ግዜ መጀመርያ ክትደፍኣሉ ከለኻ ንኳንቲቲ ወይ ብዝሒ ከተፍሪ እዩ ዝደፍኣካ። ንነዊሕ ዓመታት ድማ ብዙሕ ጻዕሪ እንዳተገብረሉ እዚ ክድፍኣሉ ጸኒሑ። ሕጂ ኣብዚ ደረጃ እዚ በጺሕናዮ ዘለና ድማ፣ እዚ ዘሎ ኩነታት ናብ ክንቅይረሉ እንኽእል ደረጃ እዩ ዘሎ። እቲ ሓሳባት ከመይ ማለት እዩ? ናብ ዓይነት ክትሰጋገር እንድሕር ኮንካ ኸኣ ከም መደባት ወይ ከም ኣተሓሳስባ ተታሒዙ ዘሎ ሓደ ድሌትካ እንታይ ከም ምዃኑ ቅድም ክትፈልጥ ክትክእል ኣለካ። ኩሉ እቲ ብሕጂ ክግበር ዝኽእል ወይ ክውፈ ዝኽእል ትምህርትታት ኣብዘን ትካላት ናህና ኣድላይነት ዝደረኾ ክኸውን ክኽእል ኣለዎ። ማለት ኒድ ድሪቭን ማለት እዩ። ሕጂ ከምኡ ክኸውን እንተኾይኑ እንታይ ይሓትት? ብዓይነት ክትቅይር ተደሊኻ፣ እዚ ናይ ትምህርቲ ስርዓት ኣብ ሃገርና ዝተኣሳሰረ ስለ ዝኾነ፣ ለውጢ ከተምጽእ ተኾንካ ካብ ታሕቲ ንላዕሊ እንዳደፋእካ ኢኻ ትኸይድ። ኣብ ላዕሊ እውን እቲ ታሕቲ ስጋዕ ዝመሓየሽ ጠጠው ክትብል ኣለካ ማለት ኣይኮነን። ስለዚ ኣብዚ ላዕለዎት ደረጃ ትምህርትታት ዘድሊ እንታይ እዩ? ከምዚ ኣቐዲመ ዝገለጽክዎ ሓደ ኣድላይነትካ ምፍላጥ፣ ምስኡ ዝኸይድ ዓይነታት ትምህርቲ፣ ሓደ ብቑዓት መማህራን ክህልዉ ከለዉ፣ ብቑዕ ትሕተ ቅርጺ ይሓትት። መማህራን ክበሃል ከሎ ቆጺርካ ተምጽኦም ክእለት ዘለዎም ሰባት በቲ ሓደ ወገን፣ ካልኣይ ድማ ባዕልኻ ትሰዶም ወይ ባዕልኻ ተሰልጥኖም ናትካ ኣብዚ ሃገር እዚ ዝፈርዩ ሰባት ክኾኑ ይኽእሉ። ስለዚ እቲ መደባት ኣብዘን ዝበልኩኻ ሰለስተ ኣርባዕተ ነጥብታት ዝተመርኮሰ ኮይኑ፣ ዝመጽእ ዘሎ መደባትና ነዚ ዘጠቓለል እዩ ክኸውን ማለት እዩ። ግዜ ክሓትት እዩ፣ ጻዕሪ ክሓትት እዩ፣ ወፍሪ ድማ ክሓትት እዩ። ግን ኣብ መወዳእትኡ ኸኣ ብቑዓት፣ ክእለት ዘለዎም፣ ዓቕሚ ዘለዎም ደቂ እዛ ሃገር ኣፍሪኻ ነዚ ናይ ልምዓት መደባት ናይዛ ሃገር ብስሉጥ ኣገባብ ከም ዝትግበር ምፍጻም ይሕግዙኻ ማለት እዩ። ሕራይ ናብ ሚኒስተር ሰመረ ክምለስ። ትምህርቲ ናብ ኣካዳሚያዊ መዳይ እዩ ዝሰፍሕ። እቲ ቴክኒካዊ ምናልባት 4 ሚእታዊት እዩ ዝኸውን። ስለዚ ነዚ ጋግ እዚ ንምምዕራይ እንታይ ዝተሓስበ ነገራት ኣሎ? ከም ዝበልካዮ፣ ኣብ ዝርግሐ ትምህርቲ ዝያዳ ዘድሃበ ኣተሓዛ ስለ ዝጸንሐ፣ እቲ ትምህርታዊ መስርሕ ክኸይድ ዝጸንሐ ዝያዳ ናብ ኣካዳሚያዊ ምስፋሕ ክኸይድ ከም ዝጸንሐ ፍሉጥ እዩ። ይኹን እምበር እዚ ተኸሊሱ፣ ብቐንዱ እውን ከምዚ ዶክተር ሃይለ ዝበሎ፣ ፍርያት ኣብ ትምህርቲ ሲ ኒድ ድሪቭን ወይ ከዓ ድማኒ፣ ኩነታት ዝጠልቦ ክኸውን ኣለዎ፣ ኩነታት ናይቲ ልምዓትካ ዝጠልቦ ክኸውን ኣለዎ ብዝብል ኣረኣእያ፣ እዚ ኣብ ኣካዳሚያዊ ዝያዳ ዝጥምት እሞ ንብኽነት ከዓ ድማኒ ዘቃልዕ ሓደ ሓደ ክኸይድ ዝጸንሐ መስርሕ ንዕኡ ከሊስካ፣ ብዝያዳ ኣብቲ ቴክኒካዊ መዳይ ንምድሃብ ካብ ቅድም ጀሚሩ እውን ክጥመት ዝጸንሐ፣ ክጽናዕ ዝጸንሐ፣ ብዝያዳ ከዓ ድማ ሕጂ ዝያዳ ኣተኩሮ ተገይሩሉ ዘሎ ጉዳይ ምዃኑ፣ ንቅድም ክጠቅስ እደሊ። ነዚ ንምምእዛን ክሕግዝ ከዓ ድማኒ ሓደ መርሓ ጎደና ወይ ከዓ ሮድማፕ ተዳልዩ። እዚ ሮድማፕ እዚ ሕጂ፣ ተምሃሮ ኣብ ቤት ትምህርቲ የእቲኻ ካብ ቅድመ ትምህርቲ ክሳብ ላዕለዋይ ደረጃ ትምህርቲ ብብዝሒ ተምህር ኣለኻ። እዞም ተምሃሮ እዚኣቶም ኣብቲ መጻኢ ህይወቶም ናበይ ገጾም እዮም? ካብ ውልቀ ተምሃራይ ጀሚርካ ንኹሉ ትእኩብ፣ ተማእዝነሉ ሓደ መማእዘኒ ኣገባብ ክህልወካ ኣለዎ። እዚ መርሓ ጎደና እዚ ከዓ ነዚ ምምእዛን እዚ ክመርሕ ወይ ከዓ ክኣሊ፣ እዚ ተጸኒዑ፣ ንኽትግበር፣ ዝቀራረብ ዘሎ እዩ። እሱ እንታይ ማለት እዩ? እቶም ተምህሮም ዘለኻ መንእሰያት ክንደይ ካብኣቶም እዮም ኣብ ታሕተዋይ ደረጃ ቴክኒክ ክዋፈሩ ዝኽእሉ? ክንደይ ካብኣቶም ከ ኣብ ማእከላይ ደረጃ ወይ ከዓ ኢንተርሚዲየት ቴክኒክ ክዋፈሩ ዝኽእሉ? ክንደይ ካብኣቶም ከ ናብ ላዕለዋይ ናይ ኢንጂነሪንግን ናይ ምህንድስናን ካልእ፣ ልዕል ዝበለ ሞያዊ ትምህርቲ ዝወስዱ? ኣብቲ ጉዕዞኦም፣ ጽቡቕ ምክትታል እናተገብረ ወይ ከዓ ድማ፣ ርጡብ ምክትታል እናተገብረ ዓቕሞም ናበይ፣ ዝምባሊኦም ናበይ፣ ክእለቶም እንታይ እንከላይ ብምሉኡ፣ መጽናዕትታት እናተገብረ እዞም ተምሃሮ እዚኣቶም ሕጂ ካብ ካልኣይ ማእከላይ ደረጃ ጀሚርካ እቲ ናይ ምእዛን መስርሕ ዝጅምረሉን ቴክኒካዊ ትምህርቲ ከዓ ብኡ መጠን ዝወሃበሉን እዚ ቴክኒካዊ ትምህርቲ እዚ ኦምን መነባብሮኦምን፣ ከም ዝጥቀምሉ ዝገብር፣ ወፍርታትን ጻዕርታትን እቲ ሕጂ ተታሒዙ ዝስራሓሉ ዘሎ እዩ ማለት እዩ። ሕራይ ኣብኣ ከላ ናብ ሚኒስተር ሰመረ ሕጂ እውን ውጽኢት ናይ ጀነራልን ማትሪክን ክብን ለጠቕን ክብል እዩ ጸኒሑ፣ ማለት እንታይ እቲ ጸገም ፍትሑኸ? ብደረጃ ዞባታት ክረአ እንከሎ ኸ እቲ ውጽኢት ማዕረ ድዩ? በታ ዳሕረወይቲ ሕቶ ክጅምር፣ ውጽኢት ናይ ማትሪክ ወይ ከዓ ናይ መዛዘሚ ናይ ካልኣይ ደረጃ ፈተና ይኹን ዋላ ናይ ሻሙናይ ደረጃ ፈተና፣ ማዕረ ኮይኑ ኣይጸንሐን። እንታይ እዩ? ዝተፈላለየ ዓቕሚ ዘለወን ትካላት ትምህርቲ ጸኒሕናና፣ ገሊኡ ሓድሽ ይጅምር፣ መሳለጥያታት ትምህርቲ የብሉን፣ እኹላት መማህራን የብሉን፣ ብፍላይ ኣብ ገጠር፣ ኣብ ርሑቕ ገጠራት ዘሎ እዚ ካብቲ ህሱይ ወገናት እዩ። እዚ ሃስያ እዚ ከመይ ጌርካ ኢኻ ክትገጥሞ ዘለካ እውን በብእዋኑ፣ ክዝረበሉን ክጽናዕን ዝጸንሐ ጉዳይ እዩ። ስለዚ እቲ ዘይምምዕራይ ከመይ ጌርካ እናቀራረብካዮ ትኸይድ ሓደ ካብቲ ተታሒዙ ዘሎ መደብ እዩ ማለት እዩ። እዚ ክብለጠቕ ዝመጽእ ዘሎ ማለት ክስታይ ግን ብሓፈሽኡ ሲ እቲ ናይ ትምህርቲ መስርሕና ኣብ መሳለጥያታት ዋላ ኣብ ዝኾነ ይኹን ቦታ ኣብ ከተማታት ይኹን ኣብ ገጠራት ይኹን፣ ምሉእ ነይሩ ክበሃል ዝከኣል ኣይኮነን። ስለዚ እቲ ምሉእ መሳለጢ ብተዛማዲ ማለት እዩ፣ ምሉእ፣ ዝሓሸ መሳለጢ፣ ዝሓሹ መማህራን፣ ዝተፈላለየ ሜላ መንገድታት እናፈጠርካ እውን እቶም ዝሓሹ መማህራን፣ ናብተን ኣብያተ ትምህርቲ ኣተን ትስሕበሉ ኣገባባት እናገበርካ ዝመጽእ ዝነበረ ምምዝባላት፣ ኣጸቢቑ ተጸኒዑ ርጡብ ዝኾነ ርኽበታት እውን ተረኺብዎ ኣሎ። ብኡ መሰረት ሕጂ እቲ ትምህርታዊ መስርሕ ከመይ ገይሩ ምዕሩይ ኮይኑ ዝርግሐኡ ናብ ሃገር ከኣ ድማ እናተቐራረበ ከም ዝኸይድ ምግባር ሓደ ካብቲ ዝጸንሐ ብድሆታት እዩ። ክግጠምን ክፍታሕን ዘለዎ ጉዳይ እዩ። ናብ ዶክተር ሃይለ ክመጽእ፣ ማለት ኣብ ላዕለዋይ ደረጃ ዝወሃብ ዘሎ ትምህርቲ ምስ መደባት ልምዓትና ዝሰማማዕ ድዩ? ኣብ ናይ ድሕረ ምረቓ ምርምርን መዳያት ከ እንታይ ዝተታሕዘ መደባት ኣሎ? እዚ ሕጂ ኣብዚ ዝተፈላለዩ ትካላት ዝወሃብ ዘሎ ትምህርቲ፣ ኣብቲ ፈለማ ከም ዝገለጽክዎ፣ ምስቲ ኣመሰራርታ ናይቲ ትካላት ወይ ኮሌጃት ዝተኣሳሰረ እዩ እንተዘይኮይኑ፣ ብፍላይ ነዚ ኣብ መስርሕ ዝርከብ ናይ ልምዓታዊ መደባት ንዕኡ ተባሂሉ ተሓሊኑ ዝተሰርሐ ኣይኮነን። ዋላ ከምኡ ይኹን እምበር፣ ጠቐሜታ ወይ ረብሓ ኣይነበሮን ማለት ኣይኮነን። ክሰርሕ፣ ከገልግል፣ ከፍሪ እውን ጸኒሑ እዩ። ከም ኩሉ ግዜ ሃገር ኣብ ናይ ልምዓት መደባት ናቱ ፕራዮሪቲስ ወይ ናቱ ቀዳምነታት ይሰርዕ እዩ። ከምኡ እንድሕር ኮይኑ፣ እቲ ዝወሃብ ትምህርቲ ድማ ምስዚ ቀዳምነታት እዚ ተመጣጢኑ ወይ ተሓላልዩ እዩ ክኸይድ ዝግብኦ። ኣብዚ ድማ እቲ ምትዕርራይ ዘድሊ። ምትዕርራይ ዘድሊ ሓደ በዚ ምስቲ ቀዳምነታት ብሓንሳእ ክትስጉም ምኽኣል፣ ካልኣይ ነቲ መደባት ከገልግል ዝኽእል ዓቕሚ፣ ምስኡ ዝኸይድ ካሪኪለም፣ ንዕኡ ከሳልጡ ዝኽእሉ መምሃራን፣ እቲ ዝወሃብ ዘሎ ትምህርቲ ግብራዊ ጠባይ ምእንቲ ክህልዎ፣ ንዕኡ ዘድሊ ትሕተ ቅርጽታት ከተማልእ ክትክእል ኣለካ ማለት እዩ። ምርምር እውን እንተኾነ ንገዛእ ነብሱ፣ ኣብዚ ሕጂ ዳርጋ ዝተፈላለያ ምርምር ዘካይዳ ትካላት ኣብዚ ሃገር ኣለዋ። ኣይተማእከላን። ሃገራዊ ጠባይን ኣድላይነትን እንታይ ከም ምዃኑ ተረዲኤን፣ ዓቕምን መሳርሒታትን ኣወሃሂደን ዝሰርሓሉ መንገድታት ኣብ ምንዳይ ንርከብ። ነዚ ንምቕያር ወይ ንምምሕያሽ ተባሂሉ ሕጂ ዳርጋ ናብ ኩለን ኮሌጃት ዝተዘርግሐ መምርሒ ኣሎ። ኣብዚ ክልተ ሰለስተ ወርሒ ገጹ ዝውዳእ ማለት እዩ። እዚ ድማ ናይ ቅድሚ ሕጂ ንጥፈታት ከመይ ከም ዝነበረ እንደገና ባዕሉ ንገዛእ ነብሱ ምስ እቶም ተጠቀምቲ ትካላት ሚኒስትሪታት ብምዃን ይላዘበሉ ኣሎ ማለት እዩ። ከምኡ ገይሩ እቲ ዘለዎ ጸገማት ኣለልዩ ንፍታሕ ከገልግሉ ዝኽእል ኣማራጭታት ኣዳልዩ ከቕርብ እዩ ማለት እዩ። ስለዚ ብኡ መሰረት እቲ ክህቦ ዝኽእል ዓይነት ትምህርቲ፣ ዘድልዮ መሳለጥታት፣ ዘድልይዎ ዓይነትን ብዝሕን ክኢላታት ኣብ ዘቕርበሉ እዋን መበገሲ ስራሕ ኮይኑ ክቕጽል ማለት እዩ። ኣብ 2018 ማለት እዩ። ስለዚ እዚ ስጋዕ መወዳእታ ናይዚ ዝመጽእ ዘሎ ዓመት እንድሕር ተሳሊጡ መበገሲ ስራሕ ሒዝና ናብ ዕቱብ ስራሕ ክንኣቱ ኢና ማለት እዩ። ናብ ሚኒስተር ሰመረ፣ ፖሊሲ መንግስቲ ኣብ ኣተሓሕዛ ዓለማውን ሃይማኖታውን ትምህርቲ እንታይ ይመስል? ፖሊሲ መንግስቲ ኣብ ኣተሓሕዛ ዓለማውን ሃይማኖታውን ትምህርቲ ንጹር እዩ። ኣቐዲሙ ንምንጻሩ ዝያዳ ከኣ ድማ ምስተን ዝምልከተን ኣካላት ግዜ ዝወሰደ መጽናዕትታት ድሕሪ ምክያድ፣ ርክብ ተገይሩ፣ ተነጺሩለን፣ በየናይ ኣገባብ ኣብ ግብሪ ክውዕል ከም ዘለዎ እውን ተሓቢሩ፣ 2005 2006 ብኡ መሰረት ክትግበር ከም ዘለዎ እዩ። እሱ እንታይ እዩ? ሃይማኖታዊ ትካላት ሃይማኖታዊ ትምህርቲ ከካይዳ ብንጹር ተሓቢሩ ነጻ እየን። ዓለማዊ ትምህርትን ሃይማኖታዊ ትምህርትን ሓዋዊሱ ዝኸይድ ኣካይዳ ግን ቅቡል ከም ዘይኮነ ብኣዋጅ እንከላይ ተነጺሩ። ኣዋጅ 73 1995 ዝወጸ ማለት እዩ። እዚ መስርሕ እዚ ከመይ ክተሓዝ ከም ዘለዎ ተሓቢሩ፣ ኣብቲ እዋንቲ ንዝነበሩ መራሕቲ፣ ላዕለዎት መራሕቲ ሃይማኖት ናይ ሃገር እውን ብዛዕባ እዚ ምሉእ ዘተ ተገይሩ፣ ምርድዳእ ተገይሩ፣ ንትግባሪኡ ምብጋስ ተሓቢሩ ማለት እዩ፣ ወይ ከዓ ድማ መምርሒ ተዋሂቡ። እቲ ትግባረ ብዝተፈላለየ ምኽንያታት ምስዚ ኩነታትና ክዳናጎ ስለ ዝጸንሐ ግን ሓደ ሓደ ዝተዘንግዐ ጉዳያት ይረኣየካ። ካብኡ ተረፈ ግን ንጹር እዩ። ሃይማኖታውን ዓለማውን ትምህርቲ ብሓባር ተሓዋዊሱ ኣይከይድን እዩ። ሕራይ ኣብኣ ከላ ሚኒስትር ሰመረ፣ ኣመላኻኽታ መንግስቲ ብልዕሊ ብሕታውያን ትካላት ትምህርቲ ኸ ከመይ ዝኣመሰለ እዩ? ሓደ ኩልና እንፈልጦ ብዝያዳ ኸኣ ድማ ክንደፍኣሉን ከነማዕብሉን ዘለና ጉዳይ ኣሎ። መንግስቲ ኤርትራ ኣብዚ እዋን እዚ ወይ ኤርትራ ኣብዚ እዋን እዚ ሓንቲ ካብተን ውሑዳት ነጻ ትምህርቲ ንህዝባ ትዕድል ዘላ ሃገር እያ። እቲ ብድሕሪኡ ዘሎ ምኽንያት ብዝተፈላለየ መንገዲ ክጥቀስ ጸኒሑ እዩ። ማለት እዚ ሃገር እዚ ክሳብ ዝድልድል፣ ከምኡ ኸኣ ድማ እዚ ሃገር እዚ መስዋእትነት ከፊሉ ዘምጽኦ ሃገር ስለ ዝኾነ ዘመሓድር ዘሎ፣ ኣብዚ ጉዕዞ እዚ ትምህርቲ ሓይል ትምህርቲ ክወሃብ ኣለዎ ተባሂሉ ተሓንጺጹ፣ እቲ ፖሊሲ ብኡ መሰረት ከኣ ይካየድ ኣሎ። ስለዚ እቲ ፓብሊክ ስኩልስ ወይ ከኣ ናይ መንግስታዊ ኣብያተ ትምህርቲ ወይ ህዝባዊ ኣብያተ ትምህርቲ ምድልዳል ምስ ተመክሮ እናተነጸረ ዝኸይድ ዘሎ፣ ንሱ እንተደልዲሉ እዩ ትምህርቲ ኣብ ዝኾነት ሃገር ዝድልድል። ስለዚ እቲ ክስታይ ናብኡ እዩ። እዚ ማለት ግን ሓደ ሓደ ኣቐዲመን ጀሚረን ዝጸንሓ ብተፈላለየ ምኽንያት፣ ከምኡ ከኣ ድማ ዳሕራይ እውን ዝሰዓባ ሓውሲ ኢኻ ክትብሎ ትኽእል። ገሊኡ ክፋል ናይ ጠለባተን ብመንግስቲ ዝማላእ፣ ገሊኡ ክፋል ንኣብነት መማህራን፣ ገሊኡ ክፋል ናይ ጠለባተን ከኣ ባዕለን እናቑጸራ ዝኸዳ እውን ውሑዳት ኣለዋ። ኣዝየን ውሑዳት እየን እዘን ናይ ብሕቲ። ከም ፖሊሲ ግን መንግስቲ ኤርትራ ነዚ ቦታ ክህቦ ዝያዳ ክጽናዕ ከም ዘለዎ መምርሒ ተዋሂቡ እቲ መጽናዕቲ፣ እቲ ሪቪው ምግባር ይቕጽል ኣሎ ማለት እዩ። ሕራይ ናብ ዶክተር ሃይለ፣ ማለት ምቅያር መምርሒታት ኣብ ኮለጃት ንኣብነት እዚ ናይ ኣፕግሬዲን፣ ትምህርቲ ምቕጻል ማለት እዩ። እዚ መምርሒታት እዚ ስለምንታይ መጺኡ? እንታይ ኸ እቲ መጺኡ ዘሎ ለውጢ? ኣብዚ ናይ ኣፕግሬዲን ዝበሃል ጉዳይ፣ መቸም እቲ ዘረባታት ዓቢ ክኸውን እዩ። ካብቲ እንታይ እዩ? ወዲ ሰብ ኣፕግሬዲንግ የድልዮ እዩ። ካብ ሓደ ደረጃ ናይ ክእለት ናብ ካልእ ደረጃ ክእለት ክሰግር ባህርያዊ እዩ። እቲ ጉዳይ ዝመጽእ ዘሎ ከመይ ጌርካ ትትግብሮ እዩ። ሓደ ሰብ ሓደ ደረጃ ትምህርቲ ምስ ሰነቐ፣ ድሕሪኡ ኣብ ናይ ስራሕ ቦታ ክዋፈር ክኽእል ኣለዎ። ክሰርሕ ድሕሪ ምጽናሕ ወይ ክእለቱ ከመዓራሪ ድሕሪ ምጽናሕ ድማ መሊሱ ኣብ ልዕሊኡ ዘሎ ደረጃ ትምህርቲ ክሰጋገር ይኽእል። ስለዚ እንታይ ዝበሃል ኣሎ? እንድሕሪ ኣብ ሓደ ደረጃ ትምህርቲ በጺሕካ ወይ ብኡ ተመሪቕካ፣ ቅድም ኣብ ስራሕ ተዋፈር እሞ፣ ደሓር ከኣ ናይ ኣፕግሬዲንግ ወይ ድማ ዓቕሚ ናይ ምልዓል ትምህርቲ ክትሳተፍ ትኽእል። እዚ ከነተዓራሪ ምእንቲ ሕጂ፣ እዚ ላዕለዋይ ደረጃ ትምህርትታት ኣብ ምስግጋር ስለ ዘሎ፣ ንግዜኡ እዚ መደባት እዚ ይወንዘፍ። ምኽንያቱ ሓደ ናይ መጻኢ መደባትና ክንሕንጽጽ ምእንቲ፣ ካልኣይ ሰባት እንድሕሪ ኣብ ኣፕግሬዲንግ መደባት ክኣትዉ ኮይኖም፣ ብዘይካ እቲ ድልየት ካልእ ክማላእ ዝግብኦ ነገራት እውን ኣሎ። ናብ ስራሕ ክዋፈሩ ጥራሕ ዘይኮነ፣ ንመን እዩ ከ ዕድል ዝወሃቦ? ዝሰርሐ ጥራሕ ድዩ? ዝሰርሐ ከ ካልእ ብምንታይ ይፈላለ? ንኣብነት ናይ ዕድመ ጉዳያት ኣሎ። ነየኖት ሰብ ዕድመ ተእቱ? ንብዕድመ ዝደፍኡ ዶ ንመንእሰያት? እዚ እውን ክጽናዕ ስለ ዘለዎ፣ እዚታት ተማጻርዩ ስጋዕ ዝቐርብ እንተጸንሐ ተባሂሉ እዩ እቲ ስጉምቲ ከም ግዝያዊ መምርሒ ተዘርጊሑ ዘሎ። ሕራይ፣ ምስ ኣብኣ ከላ ዶክተር ሃይለ፣ ማለት ምምሕልላፍ ናይ ትምህርቲ ግዜ ኣብ ኮሌጅ ሓልሓለን ዓዲ ቀይሕን ኣጋጢሙ ኣሎ እሞ፣ እንታይ እቲ ምኽንያት? ጽቡቕ። እዚ ናይ ዓዲ ቀይሕን ናይ ሓልሓለን ዝበሃል ናይ ትምህርቲ ደፈር ምግባር ወይ ደንጒኻ ምጅማር ምስ ቅድሚ ሕጂ ዝተወስደ ስጉምቲ ብእዋኑ ዘይምትግባር ዝነቐለ ጉዳይ እዩ። ምኽንያቱ፣ ሓደ ሓደ ኣብ ውሽጢ ኮሌጅ ናይ ዓዲ ቀይሕ ኣትዩ ቅድሚ 2 ዓመት እዩ ተወሲኑ። ብኡ ንብኡ ግን እቲ ውሳኔ ኣብ ግብሪ ኣይወዓለን። ድሕሪኡ ድማ ኣብዚ መወዳእታ እዋናት ሓደ ሓደ ናብኡ ክግዕዝ ተወሲኑ ጥራሕ ዘይኮነ ናብ ትግባረ ክነቅል ከሎ ዓዲ ቀይሕ እቲ ኮሌጅ ንገዛእ ነብሱ ናይ ትሕተ ቅርጺ ጽገና ስለ ዘድልዮ፣ ግዜ ከኣ ስለ ዝወስድ፣ ናይ ማይ ሕቶ ኣሎ፣ ናይ ሽቓቕ ሕቶ ኣሎ፣ ናይ ጸዓት ጉዳያት ኣሎ። እዚ ብምልኡ ጽገና ስለ ዘድልዮ እቲ ኮሌጅ፣ እቲ ጽገና ድማ ግዜ ክበልዕ ስለ ዝኾነ፣ ኣብ ከምዚ ዝኣመሰለ ጠጠው ዝበለ መደብ ናይ ትምህርቲ ዘለዎ ኮሌጅ፣ ካልእ ሓድሽ ኣምጺኻ ኣብ ርእሲኡ ክትድርብ ስለ ዘይትኽእል፣ ንክልቲኡ ኮሌጃት ንተማሃሮኡን መማህራኑን ስጋዕ መጀመርያ ወርሒ 1 2018 እቲ መስርሕ ናይ ጽገና ክካየድ ከም ምዃኑን ትምህርቲ ድማ ሽዑ ክጅመር ከም ምዃኑን ብወግዒ ተገሊጹ። ንሳቶም እውን እቶም ኮሌጃት ንመማህራንን ተማሃሮን ሓቢሮም ኣለዉ። ካልእ ምኽንያት የብሉን። እዚ ጥራሕ እቲ ምኽንያት። ሕራይ ጽቡቕ፣ ዳርጋ ኣነ እውን ሕቶታተይ ወዲኤ ኣለኹ። በዚ ኣጋጣሚ እዚ ምናልባት ተመሓላልፎ መልእኽቲ እንተሎ ብሚኒስትር ሰመረ ክጅምር። ከምቲ ኣብ መጀመርታ ኣብታ ቀዳመይቲ ሕቶ ዝቐረበ፣ ኣብ ዝሓለፈ 26 ዓመት ጽቡቕ ገስጋስ ኣብ ትምህርቲ ተራእዩ እዩ። እዚ ብዝተፈላለየ መንገድታት ዝንጸባረቕ ገስጋስ እዚ ግን ከዛንየና ከም ዘይብሉ ርዱእ ክኸውን ኣለዎ። ቀዳማይ ነገር፣ እዚ ገስጋስ እዚ ውጽኢት ወይ ፍረ ጻዕሪ ናይ መንግስትን ህዝብን ኢድ ንኢድ ተተሓሒዙ ዘካይዶ ዝጸንሐ እዩ። እዛ ሃገር ብዙሕ ጸጋታት ዘለዎ ኣይኮነን። እዛ ሃገር ነዊሕ ኲናት ኣሕሊፉስ እንደገና ናብ ካልእ ጸገማት ብምእታው ከኣ ዝሕልኾ ብዙሕ ጉዳያት ከሎ፣ ትምህርቲ ግን ኩሉ ግዜ ኣብ ትሕቲ ዝኾነ ይኹን ቀጻሊ ክኸውን ኣለዎ ዝብል ውሳኔ ወይ ከኣ ፖሊሲያዊ መርገጺ ብምውሳድ፣ ትምህርቲ ከም ዝካየድ ገይሩ ጥራይ ዘይኮነስ፣ ከም ዝካየድ ገይሩስ ደሓን ኣንፈታት ናይ ዓወት ከኣ ይሕፈስ ኣሎ ማለት እዩ። ሕጂ ዘለናዮ ግዜ ከኣ ግዜ ውድድር እዩ። ውድድር ከኣ ድማ ኣብ መንጎ ሃገራት ይኹን ኣብ ውሽጢ ሃገር ይኹን ብዝተፈላለየ መንገዲ ዝንጸባረቕ ኣብ ትምህርትን ኣብ ቴክኖሎጂን እዩ። ዕድል ኣብ ትምህርትን ኣብ ቴክኖሎጂን ኣላ እዩ። ነዚ ንምጭባጥ ዝካየድ ዘሎ ጻዕሪ ከኣ መንግስቲ ብዓብዩ፣ ህዝቢ ከኣ ድማ ምስ መንግስቲ ኮይኑ ዘካይዶ ዘሎ ጻዕሪ ኣብዚ ሃገር እዚ ኣዝዩ ዓብዪ እዩ። ውጽእ ኢልካ ኣብዚ ርሑቕ ገጠራት እንተ ደኣ ርኢኻ፣ ኣብኡ ዝግበር ንመማህራን ንምትብባዕ፣ ትምህርቲ ከም ዝኸይድ ንምግባር፣ ተማሃሮ ናብ ቦታ ትምህርቲ ከም ዝርከቡ ንምግባር፣ ዋላ ዝኣረጉ ወለዲ እንከላይ ከይተረፉ፣ ዝተፈላለየ ስራሓት ናይ ስድራ ባዕላቶም ጸይሮም ተማሃሮ ናብ ቤት ትምህርቲ ከም ዘቕንዑ ምግባር ኣዝዩ ኣብ ምዕቡል ደረጃ እዩ በጺሑ ዘሎ። ዘተባብዕ ሃዋህው ከኣ እናተፈጥረ ከይዱ ኣሎ። ነዚ ንግብራዊ ዝኾነ ውጽኢት ከም ዝለብስ ንምግባር ዝግበር ጻዕርታት ኩሉ ግዜ ከነስተብህለሉ ይግብኣና። መንግስቲ እዚ ነጻ ትምህርቲ ዝህብ ዘሎ ምስ ኩሉ ተወዳዳሪ ዝኾነ ቀዳምነታት፣ ትምህርቲ ናይ ቀዳምነት ቀዳምነት ኮይኑ ከም ዝኸይድ ዝገብር ዘሎ፣ እቲ ዘሎ ሕጽረታት ኩልና ንፈልጦ መትከል ነኺሱ ይሰርሕ ኣሎ። ብሓባር ኮንካ ከኣ ድማ እዚ ውጽኢት እዚ ናብ ደሓን ኣንፈት ጠሚቱ ኣሎ። ንቕድሚት ምድፍኡ ከኣ ናይ ኩልና ወፈራዊ ስራሕ እዩ ማለት እዩ። ሕራይ ዶክተር ሃይለ። ኣነ ብወገነይ ክብሎ እደሊ፣ እዚ መጻኢ ዕድል ናይዛ ሃገር ኣብ ብምህሮ ዝበሰለ መንእሰይ ዝወድቕ እዩ ኩሉ ግዜ። እንድሕሪ ከምኡ ኮይኑ፣ እዚ ሕጂ መጺኡ ዘሎ ምቅያራት ኣብ ከባቢና፣ ዓለም ከኣ በጠቓላሊ፣ እዚ እውን ኣቐዲምካ እውን ክትገልጾ ዝጸናሕካ፣ ዘይምምዕርራይ ኣብ ውጽኢታት ፈተናታት ተማሃሮ እዛ ሃገር፣ ነዚ ቀይርና ማለት ካብ መጀመርያ መበገሲ ካብ ቅድመ ትምህርቲ ጀሚርካ ስጋዕ መባእታ ካልኣይ ደረጃ፣ ማእከላይን ካልኣይን ደረጃ ከምኡውን ላዕለዋይ ደረጃ ትምህርቲ፣ ኣመሃህራና ኣብ ቁፅሪ ቋንቋ እንግሊዝ ማለት እዩ። ሳልሳይ ኣብዚአን ሰለስተ ሰሪቱ፣ ዘድሊ ዓቕሚ ኣዋህሊሉ ዝዓበየን ኣፍልጦ ዘሕደረን መንእሰይ ናብ ላዕሊ ከም ዝድይብ ጌርና ቴክኒካልን ቮኬሽናልን ምሂርና፣ ዓቕሚ ዘለዎ ክወዳደር ዝኽእል ወለዶ ክንፈጥር ክንክእል ኣለና። እዚ ክትዛረበሉ ቀሊል ይኸውን፣ ግን ግዜ በልዕ እዩ፣ ወፍሪ ሓትት፣ ብኩሉ ወገናት ድማ ምክፋል ዝሓትትን ኮሚትመንት ወይ ድማ እዚ ሓያል ተሳታፍነትን ዝሓትት እዩ። እዚ ንመጻኢ ዕድልና፣ ዕድል ናይዚ ሃገርን ኣገባብ ንጥቀመሉ ዘለና ናይ ትምህርቲ ካብ ዘለናዮ ናብ ካልእ ደረጃ ምስ ከባቢና ከወዳድረናን ከንብረና ዝኽእልን ደረጃ ከነሰጋግሮ ክንክእል ኣለና። ጻዕሪ ከምዚ ስለ ዝኾነ፣ መንግስቲ ብወገኑን ህዝብን እቲ መንእሰይ እውን ነዚ ነገራት እዚ ኣድላይነቱን ፈሊጡ ኩሉ ናይ ሓባር ጻዕርን ተገዳስነትን ክግበር ከም ዘለዎ ጥራሕ ኣነ ዘለኹ። ዶክተር ሃይለ ምሕጹን ሓላፊ ላዕለዋይ ደረጃ ትምህርትን ምርምርን ከምኡውን ኣቶ ሰመረ ርእሶም ሚኒስተር ትምህርቲ ስለቲ ኣብ ስቱድዮና መጺኹም ዝሃብኩምና ሰፊሕ መብርሂ ብስመይን ብስም ተኸታተልትን ደጊመ የመስግነኩም። ባርከስ ዝኸበርኩም ተኸታተልቲ፣ ሎሚ ከነካይዶ ዝጸናሕና ብዛዕባ ገስጋስ ጽላት ትምህርቲ ኣብ ዝብል ዛዕባ ኣብዚ ዛዚምና ኣለና። ስለምክታልኩም ነመስግን። ሰላም።